በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከውሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከውሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከውሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ንፍቅዲ ዘመንካ መን ኣሎ ዝቆጥሮ ስፍሓት ኣድማሳትካ ወሰኑ ዝሰፍሮ ጥበብካ ዘይብፃሕ ብዓቅሚ ኣእምሮ ብፍቅሪ ክትምልስ ኣዳማዊ ክብሪ ተወሲንካ ማህፀን ሰማያት ሰዳሪ ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከውሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ መላሲን ከለኻ ልቢ ጥፉእ ህዝቢ ዋና ፃማ ጽድቂ በዓል ሙሉእ ሓስቢ ተሰሚኻ እንዲኻ ወዲ ትጸራቢ ዘለኣለማ ወቦ መንፈስ ሰላም መንክር ምስጢር ህላዌኻ እጹብ እዩ መስተንክር ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከብሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ተንቃንዛ ስቕለትካ ቃል ፍቅሪ ምስ ሰምዐ ብጥብአ ፍቅርኻ ልቢ ምስ ተረትዐ ስቃይካ ዘኪሩ ዓይኒ መን ዘይንዕዐ ፍጹም ኣይተረኽበን ኣብ ኣፍካ ሓጢኣት ሕማመይ ክትፀውር ኣሕሊፍካ ስቅያት ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከውሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ደረት ትርኢት ዓይነይ ቀረባ ቀረባ ብድኻም ዝስነፍ ፀሓያ ምዕራባ ወዲቕን ከለኹ ብኽፉእ ዘራ ደረት ትርኢት ዓይነይ ቀረባ ቀረባ ብድኻም ዝስነፍ ፀሓያ ምዕራባ ወዳእን ከለኹ ብኽፉእ ዘረባ ልዕላ አእምሮዩ ናበልኩ ክምስክር መዲበየ ጎይታይ ብሓሳብ ብተግባር ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከብሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ ልዕላ አእምሮዩ ጥበብካ መን ይርድኦ ልበይ ንፍቅርኻ አሜን ኢሉ ካብ ተገዝኦ ከብሪ ከዘንቱ ዕለት ቀራንዮ ብቅዱስ ቅብእኻ ልሳነይ ቅብኣዮ አሜን። ዝነጥበን ዝጎደለን ብኣፈ ትጉሃን መላእኽቲ ተኣርመለይ